عيناي تاريخي كتاريخي زبرخ وبكل يقليل بطوفة ريز حلخ من النتاي حديقاي حدش من النت فبرخ وندا يحك أخيو بمسلين لتبهلخ وووي بمسلين نتاي مس ستالين قبر سلاسة كنسرحينا ولا نسمرا حدمو مدى والد أنا خارية وأربع كنبض خارية ده ولا كوني ولا معزي عم كل ذا بيكوني تنايسات ودر زلت وصل راشيبا كم دي نير عم كل ذا بيكون سلام زعابكم من زناسكم من تخاتلتي أوباما ميديا أبيوتكم تعنا أبصرحكم أسألتو أما نوابركم سلام الناتو منه مبار نايلوم معنتي أدالي يزولكم مدب نابخم كبلي ستالين ناب إيرترا كأتو زبل زعبا أزغنيات كوينو خمزلو كلنا نريو لنا مالتيو ستالين ناي تغراي أكتيفيستيو مالتيو سلازي ستالين سلمنتايو ناب إيرترا كأتو يزبل زولو سلمنتاي خي بإيرترا بمنقدي أول سعيد ويدماني أول داكا ناي عدمي تقلب ويدماني ناي عدمي تاوعيد قريب اللو زولو داريت تمليسنا خنذكر كنقدرينا مالتيو نابنت نا إيرومو بوليتيكينيا ويدمان نا إيرومو أكتيفيستي أتو جوار أب أمريكا كم زنبر زنبر كلنا نفلتو حكي وحجي غاب إثيوبيا كم زولون فلتينا مالتيو جوار أب أمريكا نا يجزا رؤسون نعوز مسلو بوليتيكينيا تات نا إيرومو حيلتات زوننوا ساتلايت نيراتوم يا مالتيو بقانقوا إيرومو ناب إثيوبيا تحلف إتا ساتلايت تيا بمن كم تمول زنبرت نحريت تمليسنا معزاب كدلينا اي مالتي مرأي كدليو اتا ساتلايت تيا ننوي عامتات شفتا سرعات شعبيا ويدماني هكدف مقليا زي بلو اشحات جنزب نتي ناي ساتلايت واقا ويدماني مدب كاب سرحتنيا تسعيسكاس كاب تسناي ساتلايت زل عليه جنزب ورحاو كفليت يخفل نيرو مالتي هكدف يزخفل نيرو تي ساتلايت سلازي أتو ستالين كم زفلت أب نايتغراي أكتيفيست مخانون نفلتينا سلازي أتو ستالين كا بمن قدي أكتيفيستي ربحا جنزباو ربحا دو يركب يخون أبزا ساعات زياء جنزباو ربحا كربح زخيل كم توم كلهم كده محجز نبرو إثيوبياوين حيلتات أنا حدا تمرات كون يخيل بشعبيا شعبيا غان هزبا زخون جنزبي زي باللامبر نعنا نتوم نايدق حيلتات زخون جنزب اللو وايو زبل سنة لبونا ويدماني مصنعت سلازكاية ديو زبل أمون تيزلن قتلنا ون نايم حارة حدا ساتلايت ويدماني حدا مدب تيفي نيرو مالتيو السخاء أسات زبال إذا أسات استبهال ساتلايت ننوي عمتات بهقدف هقدف ياتمولو نيرا مالتيو ننوح عمتات بهقدف يزمول نيرو مالتيو كم تقدمنا زبلنا يو جوار زنونو نبر ساتلايت كابتي سرحتنيا نايت تي في اتحسكا كسابتي ناي ساتلايت زخفل كفليت شعبيا بعلا ننوح عمتات زمولوتو مدبي نيرو مالتيو كمون دمحيت زبال نايت غراي تقاوم حيلي ويدمان تقاوم ودب أب إيرترا نيري مالتيو سلازي إذا دمحيت زبال حيلي حزب إيرترا زي بولعو حزب إيرترا زي سوتيو والتهدرات إيرترا زي كبدنوو يخدن كم زنبري لك كم إيرتراوين زي قاتات كوينون كم تومنا إيرترا والتهدرات زقبروو أب حزب إيرترا قفاتاتن قفعتاتن يكايد كم زنبري يذكري مالتيو إذا غاب هقدف تمويليو أب إيرترا نيرو مالتيو كم زنبري حلف زي تعوتوا ودق تاريخ مهانون ذكرينا مالتيو إذا المجد زبال حيلي أمور داتا شعبيا كسابت زدليات تقيمة نواتن هابتن نهزب إيرترا أبريسا نهزب إيرترا زي تقم بوليتيكا ودب حقيفات خيل نيرا أبت زي دليا ساعتك بصفة لي عينة ملكع من قدي كم زفرس كوينو مالتيو أونك زبال ناي أورومو بوليتيكا ودب ويدماني تقاوم ودبالو
እዚ ኦነግ ዝበሃል ነዊሕ ዓመት ዝገበረ እዩ ማለት እዩ እዚ ኦነግ ዝበሃል ፖለቲካ ውድብ ነዊሕ ዓመት ዝገበረ እዩ እዚ ውድብ እዚ ከዓ ኣብ ኤርትራ ነይሩ እዩ ማለት እዩ እዚ ውድብ እዚ ብሽፍታ ስርዓት ሻዕብያ ብህግደፍ ተመዊሉ ፀጋታት ህዝቢ ኤርትራ ዳህሚፅዎ እዩ ማለት እዩ ዳርጋ ሓያል ዓመታት ፀጋታት ህዝቢ ኤርትራ ብህግደፍ ተመዊሉ ዳህሚፅዎ እዩ ማለት እዩ ነቶም ንዕኡ ዝመርሕዎ ዝነበሩ ሰባት ወርሓዊ ደሞዝ ነይርዎም ነቲ ኣብኡ ዝነበረ ሰራዊት ዝኣክል ቀረብ ነይርዎ ብሻዕብያ ዝምወል ነቶም ናብ ኢትዮጵያ ዝለኣኹ ዝነበሩ ክርብሹ ሓይልታት ናብ ዝተፈላለየ ደገን ወፃእን ዝለኣኹ ዝነበሩ እውን እኹል ደሞዝ ገይራ ሻዕብያ ተካይዶ ነይራ ማለት እዩ ስለዚ እዛ ሽፍታ ውድብ እዚኣ ኣብ ልምዓት ህዝቢ ኤርትራ ኣብ ምዕባይ ህዝቢ ኤርትራ ኣብ ምብልፃግ ህዝቢ ኤርትራ ዳኣላ ባጀታዊ ዘይትስልዕ እምበር ኣብ ዝተፈላለዩ ናይ ሽበራ ሓይልታት ባጀት ከም ትስልዕ ኩሉና ንፈልጦ ሓቂ እዩ ናይ ኣምሓራ ተቃዋሚ ውድብ እውን ኣብ ኤርትራ ነይሩ እዩ ማለት እዩ እዚ ናይ ኣምሓራ ተቃዋሚ ውድብ እውን ንሓያለ ዓመታት ብሽፍታ ስርዓት ሻዕብያ ተመዊሉ ኣብ ኤርትራ ዝተፈላለየ ዓይነት ንጥፈታት የካይድ ነይሩ ማለት እዩ ፀጋ ህዝቢ ኤርትራ ክሳብ ዝነፅፍ ወይ ድማ ዋና ክሳብ ዝረክብ ኣብ ምግሃፅ እዩ ዝርከብ ማለት እዩ ስጋብ ሕጂ ኩሉ ካብ ኣፅዋራት ሒዝካ ናይ ቀረባት ብምሉኦም እዮም ኣለዉ ዝበሃሉ ቀረባት ሻዕብያ እያ ትቀርበሉ ማለት እዩ ስለዚ እንታይ ኢና ንርኢ ዘለና ሻዕብያ ፀጋ ህዝቢ ኤርትራ ኣብ ምሽባር ናይዛ ክፍለ ዓለም ብፀጋ ህዝቢ ኤርትራ ዓብይ ታራ ትፃወታላ ማለት እዩ ናይ ኩናት ታራ ማለት እዩ ኣብዚ ዝሓለፈ ኣብ ትግራይ ዝተኻየደ 2 ዓመት 3 ዓመት ኢትዮጵያ ንምድሓን ንዶክተር ኣብይ ምቕፃል ንህዝቢ ትግራይ ካብዛ ምድራዊት ዓለም ምሕኻኽ ዝብል ጭርሖ ተዋሂብዎ ዝነበረ ኩናት እውን ሂወት ኣሽሓት ኤርትራውያን ዝወሰደ ንዋታውን ምወላ ብህግደፍ ከም ዝተገበረ ርኢና የለና ማለት እዩ ኣብ ትግራይ ዝተኻየደ ኩናት ኣብ ትግራይ ሻዕብያ ሂወት ኤርትራውያን ዜጋታት ከይተረፈ እዩ ኣሽሓት ዝቁፀሩ ኤርትራውያን በቃ ቁፅሮም ኣሽሓት ዝኾነ ኤርትራውያን ግዳይ ገይርዎም ማለት እዩ ክሳብ ሕጂ ወለዲ ናይቶም ኣብ ትግራይ ዝሞቱ ወተሃደራት ኤርትራ ኣይተነግሩን ወይ ድማ ኣይተረድኡን ዘለዉ ማለት እዩ ስታሊን ንዕኡ መሰልትን ከዓ ስታሊንን ንዕኡ መሰልቲ ተጋሩ ማለት እዩ ነቲ ዋና ዘይብሉ ፀጋታት ህዝቢ ኤርትራ ከም ኩሎም ናይ ደገ ሓይልታት ክቃደስዎ ብህግደፍ ፍቁድ ማለት እዩ ስለዚ እምበኣር ስታሊንን ንስታሊን ዝመስሉ ተጋሩ እዚ ሽፍታ ስርዓት ሻዕብያ እዚ ኣካል ህዝቢ ኤርትራ ስለ ዘይኮነ ንህዝቢ ኤርትራ እውን ዝጠቅም ስርዓት ስለ ዘይኮነ ብዛዕባ ህዝቢ ኤርትራን እውን ዘገድሶ ስርዓት ከም ዘይኮነን ግን ከዓ ፀጋ ህዝቢ ኤርትራ ዝወነነ ሓይሊ ምዃኑ ዝፈልጡ ሓይልታት ኣብዛ እዋን እዚኣ ኣብዛ ተጨኒቕዋ ዘሎ እዋን ኣብዛ ናይ ስዕረት መንፈስ ነጊሱሉ ዘሎ እዋን ኢና ንሕና ረብሓ ክንረክብ ንኽእል ብዝብል ናብቶም ደገፍቲ ናይቲ ስርዓት ሻዕብያ ወይ ድማ ኣክቲቪስት ናይቲ ስርዓት ሻዕብያ ብምፅጋዕ ናይ ደመወዝ ስምምዕ ክገብሩ እዮም ወፍሪ ዝገብሩ ዘለዉ ማለት እዩ ኣቶ ስታሊን ናይ ደመወዝ ስምምዕ ክገብር ዳኣሉ ዳኣ ናብ ኣስመራ ዘምርሕ ዘሎ እምበር ፖለቲካዊ ትሕዝቶ ስለ ዘለዎ ኣይኮነን ማለት እዩ ምክንያቱ ኣክቲቪስት ስለ ዝኾነ ወናኒ ሓደ ዩቱበር ስለ ዝኾነ ሳተላይት እውን ብዝተወሰነ የተሓላልፍ ስለ ዝኾነ እምበኣር በዚ መንገዲ እዚ ፅብቕቲ ቢዝነስ ተረኺባላ ሻዕብያ እውን ኣብ ጭንቀት ኣትሎ ኣብ ጭንቀት ኣትሉ ዘሎ እዋን ገንዘባዊ ረብሓ ክረክብ ይኽእል እየ ዝብል እዩ ናብ ኣስመራ ወይ ድማ ናብ ኤርትራ ክኸይድ እየ ዝብል ዘሎ ኣቶ ስታሊን ማለት እዩ እምበር ኣብ ኤርትራ ካብ ሻዕብያ ፖለቲካዊ ረብሓ ህዝባዊ ረብሓ ክርከብ እዩ ስለ ዝበለ ዘይኮነስ ነዛ ረብሓ ክብል ጥራይ እዩ ነቲ ናይ ውልቁ ረብሓ ንምርካብ ዝገብሮ ዘሎ ወፍሪ እዩ ማለት ንኣብነት ኣብዛ ምድሪ እዚኣ ህግደፍ ዘድሓና ውድብ ኮነ ሃገር የላን ማለት እዩ ስለዚ እምበኣር ኣብዛ ምድሪ እዚኣ ህግደፍ ዘድሓና ውድብ ኮነ ሃገር እንድሕር ዘየልያ ስታሊን ኣየናይ ፖለቲካዊ ረብሓ ስለ ዘለዎ እዩ ህዝቢ ትግራይ ናብ ኤርትራ ወይ ድማ ናብ ሻዕብያ ዘምርሕ ዘሎ ይፈልጥ እዩ ናይ ህግደፍ ፍሉይ መለለይ ህዝቢ ኤርትራ ምፅናት ከም ዝኾነ ማለት እዩ ናይ ህግደፍ ፍሉይ መለለይ ንህዝቢ ኤርትራ ምፅናት እዩ ከምኡ እውን ጎረባብቲ ሃገራት ምሽባር ወዘተ ዝኣመሰሉ ምዃኖም ስታሊን ፅቡቅ ገይሩ እንዳዕዲ ይፈልጥ እዩ ማለት እዩ ኣብ ትግራይ ብሻዕብያ ዝፈሰሰ ደም ዘይነቐፀ ደም ኣሎ ስጋብ ሕጂ ማለት እዩ ጠሊ እዩ ዘሎ ማለት እዩ ስለዚ ኣብዚ ጠሊ ዘለሉ ሰዓት ስታሊን ህዝቢ ትግራይ ቁስሉ ኣብ ዘይሓወየሉ ሰዓት ኣብ መሬት ትግራይ ዝፈሰሰ ደም ንጹሃት ተጋሩ ንፋስ ከይሃረሞ ከይነቐፀ
ናብ ኤርትራ ወይ ድማ ናብ ሽፍታ ስርዓት ሻዕብያ ዘኽይድ እንኮ ውልቃው ረብሓ ዳእምበር ህዝባዊ ረብሓ ህዝብ ናይ ህዝቢ ትግራይ ረብሓ ስለ ዘሎ ከም ዘይኮነ ማንም ሰብ ክፈልጥ ይግባእ ማለት እዩ ሻዕብያ ከድሕን ኢሉ ምስ ሻዕብያ ቃል ኪዳን ዝኣስር ውልቀ ሰብ ግን ኮነ ፖለቲካዊ ውድብ ከምኡውን ሃገር ህይወት ኣሽሓት ደቂ ሰባት ከጥፍእ ዝደሊ ዘሎ ሰይጣናዊ ሓይሊ እዩ ማለት እዩ ሻዕብያ ከተድሕነንያ ኢሉ ምስ ሻዕብያ ቃል ኪዳን ዝኣስር ውልቀ ሰብ ኮነ ፖለቲካዊ ውድብ ከምኡውን ሃገር ህይወት ኣሽሓት ደቂ ሰባት ከጥፍእ ዝደሊ ዘሎ ሰይጣናዊ ሓይሊ እዩ ማለት እዩ ስለዚ ሓውና ሳሊን ምስ ሻዕብያ ቃል ኪዳን ይኣስር እንድሕረልዩ ከምቲ ናይ ቅድሚ ሕጂ ሻዕብያ ምስ ሓይልታት ፖለቲካውያን ሓይልታት ኣምሓራ ፖለቲካውያን ሓይልታት ብልጽግናን ምስቶም ኣብ ኢትዮጵያ ዘለዉ ዝተፈላለዩ ፖለቲካውያን ሓይልታት ቃል ኪዳን ኣሲራን ህዝቢ ትግራይ ደም ዘፍሰሰቶ ዘጥፍአቶ ወይ ድማኒ ኣደራዕ ዘውረዶትሉ ጆኖሳይድ ዝፈጸመትሉ ሓውና ሳሊን እውን ምስ ሻዕብያ ጆኖሳይድ ክፍጽም እዩ ዝኸይድ ዘሎ እምበር ንህዝቢ ትግራይ ዘርብሕ ዝጠቅም ከውሕስ ወይ ድማኒ ከምፃ ኣይኮነን ዝኸይድ ዘሎ ማለት እዩ ምስ ሻዕብያ ናይ ጥፍኣት ሓይሊ ቃል ኪዳን ዝኣስሩ ፖለቲካውያን ውድባት ኮነ ውልቀ ሰባት ብወገን ትግራይ ማለት እዩ ምስ ሻዕብያ ናይ ጥፍኣል ቃል ኪዳን ዝኣስሩ ፖለቲካውያን ውድባት ኮነ ውልቀ ሰባት ብወገን ህዝቢ ትግራይ ንህዝቢ ትግራይ ዝሕደግ ክኸውን ኣለዎ ማለት እዩ እቲ ኤርትራዊ ደሞ ተቃውሞ ሓይሊ ሱቕ ኢሉ ይኽዕዘብ ዘለዎ ማለት እዩ ምክንያቱ ህዝቢ ትግራይ እኹል ዝኾነ ትምህርቲ ኣለዎ ካብ ሻዕብያ እኹል ዝኾነ ትምህርቲ ኣለዎ ሻዕብያ ኣብ ትግራይ ኣትያ እንታይ ዝኾነ ዓይነት ገበንያ ፈጺማ ኣጸቢቑ ህዝቢ ትግራይ ይፈልጥ እዩ ማለት እዩ ስለዚ ህዝቢ ትግራይ ምስ ሻዕብያ ዝግበር ዘሎ ብፖለቲካዊ ውድብ ይኹን ቃል ኪዳን ብውልቂ አክቲቪስት ይኹን ብውልቂ ፖለቲከኛታት ተጋሩ ዝግበር ነገር እንድሕራልዩ ከመይ ይኽሪኦ እንታይ ውጽኢት ክረኽበሉ ህዝቢ ትግራይ ንህዝቢ ትግራይ ዝሕደግ ጉዳይ ማለት እዩ ከምዚ ወለድና ዝብልዎ ዝወዓለ ይንገር ዝለበመ ይምከር ይብሉ ወለድና ማለት ንሕና ከዓ ከም ሰባት ህዝቢ ትግራይ ኣብ ዝውረሉ ዝነበረ ግዜን እዋንን ኩሉ እቲ ኣብ ጎኒ ህዝቢ ትግራይ ዝነበረ እጃሙን ታሩኡን ተፃዊቱ እዩ ማለት እዩ እጃሙን ታሩኡን ክፃወት ከሎ ግዴትኡን ግቡኡን ስለ ዝኾነ ጥራይ እዩ ህዝቢ ትግራይ ኣካሉ ስለ ዝኾነ እዩ ሓው ስለ ዝኾነ እዩ ኣብ ህዝቢ ትግራይ ዝኾነ ይኹን ኣደራዕ ክወርድ ስለ ዘይደለየ ካሊእ ጠቕሚ ረብሓ ስለ ዘለዎ ይኮነን ማለት እዩ ስለዚ እንታይ ኢና ንኸውን እዚ ሕጂ ዝለዓል ዘሎ ብኣክቲቪስቲ ናይ ህግደፍን ብወገን ትግራይ ገለ ኣክቲቪስቲ ዝርከቡ ዝግበር ዘሎ ዝርርብ ምናልባሽ ንዓና ፖለቲካ ክመስለና ይኽእል እዩ እዚ ፖለቲካዊ ዘይኮነ ውልቃዊ ረብሓ ክረብሑ ዝደልዩ ሱስ ሰዓት ነዛ ዕድል እዚኣ ክጥቀሙላ ዝገብርዎ ዘለዉ ፈተነ ምዃኑ በዛ ኣጋጣሚ እዚ ከዘኻኽር ይፈቱ ማለት እዩ ስለዚ እንታይ ክብል ደልየ መወዳእታ ኩልና ነዚ ጉዳይ እዚ ሃዲእና ንተዓዘቦ ማለት እዩ ንህዝቢ ትግራይ ንሕደገሉ ህዝቢ ትግራይ ዳግማይ ናብ ዘይተደለየ ጉዳይ ከኣትዮ እንተይሉ ናቱ ምርጫ እዩ ካብ ሻዕብያ ግን እንትርፊ ሞት ጥምየት ምቕታል ዝተፈላለዩ ሽግራትን ፀገማትን ካሊእ ክረኽቦ ዝኽእል ውፅኢት ከም ዘይብሉ በዛ ኣጋጣሚ እዚ ክንዘኻኽር ይፈቱ ማለት እዩ ክብረት ይሃበን